سلام كبرات تخاتلتي إلري فوتبول كافة خمي تخونو ناي حجي مدمنا دما أرسنال أنصار مانشستر يونايتد زكايد وحيال تقوتا تنتناو مدب حزنا لكم نتينا لنا سر خمي تخون سلام يا وزينو خمي زابير مثلا سلام بلا زار تقوتا ناي بحكي حيال تمتم سرع تقوتا ينيرو أرسنال أبو توسخ دقيق سلسة بحده العلايد حيزا خطوة إرينيا تقوتا المعرفتي بخلتين مأكلاي دخان نقص رينا خمي عين تقوتا ريخا توتا بتاع بتبوق توتا إنا رينا نيشتي سقع أبتي تسعة دقيقة بقول سلري تعجبه بزح مساتينا برا قلنا عين خاري كردن توتا تاريخ يعني من تاي أرسنال أرتيتان تخبؤهم كملوش حطوا خينو زغني نيشتي يافتني هابرت زيدا أمبر ما قالس بمسمر مكل قال مملاسو كومون زينشينكو تي انفرتد صراحة مسرح هذا عابي بلج عين يدوم عند خفت زغني يبو مالتي كلاي بشينخ مانشستر يونايتد ترينا خا مانشستر يونايتد تا ناتو مستايل تا كاونتر تبهال ناي بحكي معرخ ندي تطقمهم تريون من تحت الكاني حنتي اتمبت جيرك حنت قول كتوتو مالت مسمر متقاسي 100% فول على خا مالتي غدولو يبلك ناي ماخل متصوات حنت دي لخون بزح ينريني اب زبن تيك تاكا ريال مدريد من بارسلونا زبدلو زنبورو عينتا تصاوتا كاونتر ينير فتان كاونتر جيرك خمي جيرك انا انصار غانتا تبلج كم تدراني راشفورد حنت حليفو حنت قولتيوا نيشتي حساب شعس كيف فتون يوم يلم اي فتون نيرم تصوتا تاريخي يكون كاسي خعشو اما اب بورتا اب ناي مانشستر ميديا بزح جزي تحلف نيرا تري عز مالت لك خمت غوارديولا بلو اونانا بورتيلا تخوين بريس المغبار تشغر يخا لك خمس لو ما انت ارسنال تشغروا مالتي بريس المغبار بتاع مش غورو نيرا نمتاي اونانا سغا عفتا ناتو درجه تبصح سغا عفتا اغرو تبصح كعسو بقليل يفنواني እዚ ማለት ሓደ ተጻዋታይ ዲሌይ ገይርሎ ማለት እዩ ሓደ ተጻዋታይ ገጽልካ ከሎ ኣብ ማእከል ደሎ ቦታ ብጣዕሚ ጋቢ ይፈጥር ኣነ እቲ ናይ ብሩኖ ፈርናንደስ ስራሕ ማንቸስተር ሎማ ዓንቲ ብግቡእ ስለ ተሰራሕ እምበር ንኣርሰናል ክዕወትሎም ይኽእሉ ነይሩ ግን እዚ ኮይኑ ግን ታዩ ኣብቲ ሓንቲ ዳሓለፉ ኣብ ካውንተር ካ ታጎል ክትመጽር ኢነ ማለት እዩ ኣርሰናል ስጋ ሕጂ ድስታኻኸል ነገራት ኣሎ ብፍላይ ብናይ ሃቨርትዝ ማርቲኔሊ ዚንቼንኮ ዝነበረ ቦታ تاريخهم بناي ساكا اودغارد بين وايت ዝነበረ ቦታ በጣም ሓደገኛታት እዩ ነይሩ ኩዕሶ ኹቱ መቀበባል ነይሮም ወላ ትኩዕሶሲ አፍተናቶም ክበጽሑ ከሎ አፍተናቶም ቦታ ኣቱ ከሎ ማይሰር ሽጉሩ ነይሩ በታ ሓደ ግን ማርቲኔሊ በይኑ ድገብራ ነበረት ቫምቢሳካ ከምቲ ንፈልጦ ናይ ታክል ተጻዋታይ በጣም ክሽጉሩ ይነም ማለት እዩ ግን በዚ ኮይኑ ማይሰር ዕድል ደይ ምግባሮም ደረይ ካንታይ ወላ ታ ሴሌብሬሽንስ አይወደዋን ቀልጢፋ ጎል ስለዛኣተወጦ ካልኣይ ግዜ ናፍቲ ጾታ ክምለሱ ኺሎም ማለት ይምበር በትሒዞሞ ዝነበሩ ፕሮጀክት ክስዕሩም እኽእሉ ነይሮም ንምንታይ ኣርሰናል ክጻወቱ ክደፉ ከለው ማንቸስተር ሓንቲ ኩዕሶ ረኺብካ ከመይ ጌርካ ጎል ትእቱ ያ ተስራሕ ዚያኻ ኣጋጣሚ ድድና ስራሕ ብማርቲኔሊ ታ ኣሲስት ድገበራ ኦድጋርድ ከምቲ ንፈልጦ ወላ ሓንቲ ኩዕሶ ኣብ እግሩ ተበፂሓ ሸጋሪ ተጻወታይ አቂኑ አቦታ አህሪማ ሆናና ዕድላይ ነበረን ከዛ ጎል ተመስግባቶም ማለት እዩ ድሕሪ ጅምርት ቀልስ ድሕሪ ቃጾታ ብዙሕ ፈተነታት ወይ ከዓ ኣብ ማእከል ሜዳ ዝተሓፀረ ይነሩ ፖዚሽን ሓንሳእቲ ኣትሕዙ ሓንሳ ግን ኣርሰናል እዮም ፖዚሽን በሊጾም ነይሮም ወላፍት ስታት ተሪኢኸ ኣርሰናል እዮም ብኩሉ ነገር በሊጾም እዚ ካለ ሚድናይና ናይ ማንቸስተር ጾታ ናብ ኣርሰናል ማንቸስተር ጾታ ክትሕዝ ኣይትጽበይን ኢኻ ስለዚ ፖዚሽን ولا تستعيل كالو لنياتك بوزيشنهم حي كبلو دخاله ابت دحريت وانا فتره سلاز نبرم اما كرميدا بزح خصو خزو ايرانيم قال ولا بدحر الجميرو ما خصو بقولت بنواحته اساسو ناب راشفورد ناب مارشال يخسددا زرينا زين ما وصيتاوينا نبران كلنا مكلخال ناي ارسنال كوردينا نريين نيرنا ابزي ناي بحقي توم ميدفيلد ناي ارسنال سرحهم سر بجبأ كسرحين أرينا مهنياتو كأساسو ناب إريكسن ناب كازميرو ناب برونو بجبأ يبات حاينا وران إريكسن ب ولاكو صبوا قبلات قبلوا ندحريت نقدميت عم مدفع
نخلته قون ماله نخلته فول باك وصا صبا سرحيت انتراي ግን بماكل penetrate pass ወይ ثرو passes بماكل كسدد አይካለን ኣብዚ እቲ ሚድፊልድ ናይ አርሰናል ጽቡቕ ገይሩ ማርክ ገይሩ ነው ተማከፋፈልቲ ናይ ናሂድ ማለት እዩ ብክልተ ዊንግ ዝግበር ዝነበረ ጸወታታት ግን ናይ በሐቅ አንቶኒዮ ቁርብ ዝተማሓየሸ ብቃት ሪኢናሉ ማርሻል ዝዝሓለ ተጫዋታይ ናይ ማንቸስተር ዩናይትድ ዝነበረ ማለት እዩ ኣብቲ ሪትም ናይ ማን ዩናይትድ ከኣቱ ኣይካኣለን ናይ በሐቅ ሽገር ሪኢና ማለት እዩ ቁርብ ሃይላንድ مساعته ከማን ኣብቲ ፕረስ ምግባር ይኹን ንጥፍጥፍ ምባል ዝተማሓየሸ ብቃት ሪኢናሉ ካሊ ብተጫዋታ አርሰናል ከባቢ ኩሎም ሚዛናዊ ዝኾነ ብቃት ነይሮም ኩሎም ኣብ ማእከላይ ብቃት እዮም ጽቡቕ ዝኾነ ብቃት እዮም ነይሮም ኣብቲ ናይ መወዳእታ ሓንቲ ኣሲስት ገይሩ ግን ዝበዝሕ ዕድላት ስለዝፈጠረ ሳካ ማን ኦፍ ዘ ማች ክብሎሪ ኢና ማለት ግን ቁርብ ኣብ ናይ ሎሚ ጸወታ ዳሎት ኣብቲ ዘይ መልኩ ቦቱ ስለዝነበረ ሳካ ናይ በሐቅ ክረብሓሉ ይድብል ግምት ነርና ግን አርቴታ ዝበዝሕ ፈተናታቱ በማርቲኔሊ ይገብሮ ሪኢና ማለት እዩ ማርቲኔሊ ከዓ ከም ዝረአናዮ ንዋምቢሳካ ክረብሓሉ ይካኣል ኣብዚ ናይት ማል ጨዋታ ናይ ሎም ጨዋታ ከምዚ ዓይነት መስል ነይሩ ብፍላይ ናይ ሶሪ ኾሊፋ ድሕሪ ዕረፍቲ ዝነበረ ጨዋታ ተሪና በቃ ናይ በሐቂ ክትሪኦሲ ሓንቲ ጌጋ ደሊኒ ናቲን ክልቲአን ጋንታ ተሪኢኸ ሓንቲ ጌጋ ዋጋ ተኸፍል ነይረ ተረዲኸኒ ሕጂ ዳሎት ተዋሂቦ ዳኣተወ ስራሕ ብዙሕ ተሪኢኸም እቶም ናይ ማንቸስተር ፉልባክስ ቫንቢሳካን ዳሎትን ንቅድሚት ክኸዱ ይኽእሉ ነይሮም ንምንታይ ናይ አርሰናል ከም ንፈልጦም በቲ ሓደ ሳካ ኣሎ በቲ ሓደ ከዓ ማርቲኔሊ ስለዝኾነ ሓንሳ ኣብ ካውንተር ድሕር ረኺቦምካ ከድምዑልካ ስለዝኽእሉ ማለት እዩ እዚ ማለት ቴናግ ክትፃወቱ እዮም ግን በታ ካውንተር ጥራሕ ክፃወቱ ከም ዘለዎም ኦናና ዝኣክል ቦርቲ ሒዝካ ቢልድ ኣፕ ጌርካ ኩዕሶ ክሬት ድሕር ተዘይጌራ ማንቸስተር ብፅቡቕ ጸወታ ጎል ክትዕዱ ትኽእልና ንሪኦ ነርና ኢና ሓንሳ ድሕር ቦል ሓንሳ ተኩዕሶ ቢልድ ኣፕ ጌሮም ናብ ማእኸል ምስእተዋ ከምኡ ኤሪክሰን ይመስለኒ ኤሪክሰን ማርሻል ዳህቦ ተሪኢኻ ሓደገኛ ፈተና ነይራ ከምዛ ዓይነት ስታይል ሒዝካ ክትመጽእ ይዳሕሽ ኣነ ከም ዝመስለኒ ማለት እዩ እዛ ካውንተር ተጸቢኻ ታ ካውንተር ታ ኦፍሳይድ ዝተባሃለት ጎል ናይ ግራንቾ ተሪኢናያሲ ሓንቲ እዮም ረኺቦም ድሕሪ 45 ደቂቃ ካውንተር ማለት ልክ ከምታ ናይ ራሽፎርድ ብዝግባእ ከዓ አርሰናል ከዓ ናይ አርሰናል ተኸላኸልቲ ነዚ ነገር ተዳልዮም ኢሉ ማለት እዩ ማጋላስ ከመይ ገይሩ ኦፍሳይድ ኣውጪዮ እንታይ ዓይነት ርቀት ተጠቂሙ ተሪኢኻ እግሩ ኣኪቡ ንብሱ ሓቢኡ ግራናቸው ብንእሽተ ኦፍሳይድ ከም ዝወፅእ ገይሩ እዚ ማለት ካውንተር ዝፃወቱ ጋንታታት ኩዕሶ ንቅድሚት ገይሮም ከጥቅዑካ ስለዝኽእሉ ስኻ ኦፖዚት ዳይሬክሽን ጎይኻ ክትርከቦም ኣይትኽእልኒ ኣብ ካውንተር ዝፃወቱ ጋንታታት ኦፍሳይድ ንምውፃእ ልክ ከምቲ ናይ በዓል ሰርጂዮ ራሞስ ዝገብሩ ነበሩ ኦፍሳይድ ከውፅኻ ዳ ኣምበር ክትሓላለኹ ኣይደልዩን እዮም ካብ ፆታ ከመይ ገይሮም ይውፅኻ እዮም ዝሓስቡ ንምንታይ ኣብ ፍጥነት ተመፂኻ ግራናቸውን ማጋለስን ወይ ከዓ ግራናቸውን ሳሊባን ክራኸቡ ይክእሉ እዮም ብኣንጻር ዳይሬክሽን ኬድካ ከዓ ግራናቸውን ንክትሕዞ ብጣዕሚ ከቢድ እዩ እዚ ከዓ ኣርሰናል ሰሪሖም ሙሉ ዝኣተው ስለዝኾኑ ኣብ ሜዳ ሪኢናዮ ማለት እዩ ካልኣይ ነገር ኣብቲ ምቅያር ተጫወቱ ዝነበረ አርቴታ ንእሽተይ ሕጂ ከማን ዛሕልታት የርኢ ኣሎ ገብርኤል ጂሰስ ኣነ ብነፍሰይ ክሓስቦ ከለኹ ኣብ ልክዕ ግዜኡ ኣትዩ ንእሽተይ ግን ሃቨርትዝ ይደክም ነይሩ እዩ ተሪኢናዮሲ ተጫወታ ብጣዕሚ ፕረስድ ፉል ስለዝነበረ ትንፋስ ኣይበካኒ ተሪኢናዮም በዓል ቤን ዋይት ሲ ዋላ ንምጉያይ ስጋዕ ዝስእኑ ብጣዕሚ ረቂቕ ጸወታ ከም ዝነበረ ትፈልጦታይ ግራናቸው በአንቶኒ ምስተቀይረስ ራሽፎርድ ናብ ናይ አንቶኒ ቦታ ይመጽ ንምንታይ ቤን ዋይት ደኺሙ ከም ዘሎ ብናይ ዚንቼንኮ ቦታ ተማያሱ ሓድሽ ትንፋስ ንዑ ፔኔትሬት ክገብር ከቢድ ቤን ዋይት ሙሉ መዓልቲ ራሽፎርድ ከሸግሮ ስለዝወዓለ ከምኡ ከዓ በቲ ፉል ባክ ዝበሃል ቦቱ ስጋዕ መወዳእታ ቦርታ ናይ ማንቸስተር ከይዱ እንዳተጫወተ ስለዝነበረ ብግራናቸው ዳይሬክት ብናይ ቤን ዋይት ቦታ እዩ አሰሊፎ ማለት እዩ ልክ after ተቀይሩ ምሳቱ ተሪኢኻ ትኾን ተፈጻሚ እዚ ማለት ማዕረኽ እንደይ ታክቲክ ሓቲቱ ተጻወታ ይደረክ ራሽፎርድ በዚ ናይ ተጻይቱ ይፈልጥ ቦታ አንተ ከም ድመስለኝ ግን after ቴምፖ ካታሪ ቲምካ ክትሕሉ አለ ተጻወታ ግራናቸው አበይ ቦታ የድሊ ምፍላጥካ ናይ በሐቂ ዓብ ሰራሒ ማለት እዩ ኣብ ምቅያር ሃቨርትዝ ንእሽተይ ደውን ጊልና ኢና ከምቲ ዝረኣናዮ ዋላኳ ታ ሓንቲ ፍጹም ቅላዕ ኣምጪው ነይሩ ተዝኾኒሽ ሽሙ ምስተማሓሸሉ ብልምበር ገና ኣፍተር ሪትም ናይ አርሰናል ካኣቱ ከሸግሮ ይመስል ንምንታይ ፕሪሚየር ሊግ ማለት ኩዕሶም ሒስካ ኮለካ ቁልጥፍ ክትኮን ኣለካ ኩዕሶ
مستمنطلك قلطف تكون لك از خلتي ربحه اب كلتي فصاميتات بتاع قلطف تتصاتي زل بخومي بريمير ليج كافتا خالت ليغات نيشي كبدبل ترديخاني هافرتز بزي كعسو بتاع نطوف بريس ام مغبار بزح نابنت ككلا خل كله سقع بينالتي ارسنال اتيو شوت ناي إريكسن تاريخها تان دحري تسحيبا شوت دارما اب ناي هافرتز حقوق ديفليكشن جراوت اذا حجز له افتقوا عصق تحس كلها اب كاونتر بفلاي ام مزرغح زلو ጾታታት ግን ሃቨርትዝ ብዙሕ ነገር ይተርፎ እዚ አሬታን ሃቨርትዝን ዘይተፈተሐ ደሎ ግድል እዩ ኣብ መጻኢ ብዙሕ ለውጥ ክንርእሉ ተስፋ ንገብር ማለት እዩ ተንጎላት ከም ድራናየ እንተ ኮይነን ናይ ቤን ዋይት ናይ ዴክላን ራይስ ጎል ለሓንቲ ተጠራጠር ጎል ኣይኮነትን ማርክ ኣብ ምግባር ሽግር ነይሩ ማንቸስተር ቤን ዋይት ማርክ ይገበሮ ተጫዋታይ ኣይነበረ ቤን ፍሪ ነይሩ ኢቫንስ ምስ ማጋላስ ተቃሊሶም ولحنت فاول دركو بقول ساي نبره بلكع ايفانس نمغالاس كعص خيتنكف اب مسرح تعويتي ديكلان رايس فرو خوين بزهرما رينيا خا ديفليكشن غيرا وانا نعد لاي نبرون اتياتو مالتي تاسال سيت جول كنت زرانيا كاونتر دلي له عين صوتا اي ارسنال بناي استون فيلا صوتا ذكرت كونكا لك خمسه اخل تبع حدا مسمرحو فافي فيرا ينيرو زين لو ما انت اسيست تجبره فافي فيرا مارتينيلي قبل ونيرو لك عتا خعصو مس حزوا بحنت كعصو غير كان تصعتاي تطو جابريل جيسوس كاو تصبيو عينتا ولادا يوديو انا منتاي بزح تكنيكر تصعتاي سلازغونه ندالو تاطفيو وانا نخا عدل كيابا مزغيبوا مالتي بزرعنا صوتا تخينو نخلتيوم بزح عينت تمكرو وسدليو هناك بزح عينت سراح تصاوتلو هولند تصعتاي اما ينسر بوتا كم زلولو ما انت رينا وعسو خصنح كم زقل فطنت አለው በሐቅ እቱ መስበለ ከማን ተከላኸልቲ ናይ አርሰናል ከሽግሮ ሚተራዩ ወገላሃስ በጣም ብዙ ጊዜ خدفاف وريና ናይ በሐቅ ማንቸስተር ዩናይትድ ከማን እኹል ተቀያሪ አይነበራን ኣብ ናይ ሎም ጾታ ታሲያ ይገበረን ታሲያ ናይ በሐቅ ማጉየርን ኢቫንስን ቀይርካ ሲርካ ክትወጽና በሐቅ ከቢዲ አራይ ክቡራት ተከታተልቲ ናይ አርሰናል ማንቸስተር ዩናይትድ ተንተናው መደብ ነዚ መስል ነይሩ ኣብዚ መጽእ በኻል መደብ ሒዝናልኩም ክሳብ ንመጽእ የቀነለይ